شعبنا صنب علينا أي أمر الحبر حكيهاتو كلبا وكبود اندي تصوروا ولادنا تبع الفكنا فكوب لسنن أمرو أمانة تسروقي تاريخ اللقبة قانا لا تيحنفلو يا همنا أورو يا فرحنا بالخالق الرحمن من العنا قل أورينا من بحرنا يا همنا أورو يا فرحنا بالخالق الرحمن من العنا قل أورينا من بحرنا لا تقاموا تامن قبلها تتمسك بادي تعبورك وتهمم لا تقاموا تامن قبلها تتمسك بادي تعبورك وتهمم بدر هلا مدى كان أكون حيوت هلا ونن بدر هلا مدى كان أكون حيوت هلا ونن مالك تولدو ربع فارس قمش رسو يدنن حياة ديما إلى القامة ساكن الكنن إلا بحرنا إيدي ورد أماما يا الطبقة ترق اللي وشم سرايك ديما من هلا إلا وهبت سراي حزو مكينا سرايكم إلا من هلا إلا وهبت سراي حزو مكينا الجلاها تنبل عما شفر تبعت ونسفتنا الجلاها تنبل عما شفر تبعت ونسفتنا إذا قلت عيرا فياتا من أمعيتنا عصر حايس حرينا ما هرقبوا وكرامة عزاد أبايل سلام تخطاتلتنا إذا channel كما يتخونوا تبوك تكونوا ناي ووترو تبنيتنا يو لومون كم ووترو عبيتنا قدستن زبلنا يوم تحستوتات حزنا لكم قريبنا لنا كسام مودات أمسانا كتسون حدما بخبر نعدمكم نايلو ما أرسنا استفلالي هرسغتن كفيو بعالم درجة زلو عبيت في ساميتات كم دما أبزوبانا بفلاي بقوداي بحري إثيوبيان كيلو مزلو دارقاك أيد بتخزوخنا كايرا كنرينا من قصير تراون ملسي بلو دارقا أبناي زوبانا عمق أزلو قداينا السودان قداينا كينيا قداينا إثيوبيا قداينا شماليا للو كل دما أبي إيرتراز تذكر بمول مسير ترام تحازلو كنرينا نايتشوم صار إيرتراز خدزنا برو زقات ممزلو سعرة مدكات دما بخال من قد كنركن فتنينا لايك قبرو سبورت قبرو كساب موداتا مسانا كتصون حدما بخبر نعدمكم مجمريا جن بزب علم درجة زقات مستوى عليه دل warned that Sudan's war has turned a dangerous corner. The RSF paramilitary have created a parallel government after signing an agreement in Kenya with aligned political and civilian groups. But the move adds to the complexity to the battle for power with the army. Since fighting broke out in April 2023, tens of thousands اوكي كم تسموا زلهم قداينا السودان ناب حدقنيا مازن يخيد كم زلو يزنقر مغنياتو السودان ابكل تشن عصرت حدن ديو I don't know تشن شو منتندي ولا تشن شدشن شو عتنا I don't know I everything ابرسي هجاي ذكروني دبوب السودان كم قالت ذكر يوم anyway partition اي دبوب السودان السودان ابكل تتمغيلا دبوب السودان زبحال تعاليو حجي دما ام معراب السودان تعرسف نتزلو بوتا وسيدو حجر كجنسد مسرح كم جميرو خمسة ليز نجار من قصنا تدما أب كينيا أب نيروبي أقيم له بس قد دايزي بدرجة أفريقيا بدرجة عالم حدا جنيا قعزوك بهالكله بدرجة أفريقيا دما قبل ويليام روتون كينيا سفع زخانة زربان مررن كسمع جمير له تقول داي تدما كينيا وين زيادة زبلوز لو كسمعهم مجمع ياجن اسكت بوليتيكا وقد داينا تنتهي علامة نسمعيه هاجر كم بحدش كنت مكان لنا ما بحكي حزم كنتاتيو قبسون بزعبازي تزاري بالله. People have been killed. The fallout's created the world's biggest humanitarian crisis. Olivia Bizo gets us up to speed. After hours of waiting, we finally got the news at around 1 a.m. on Sunday morning. A charter had been signed. The document was signed by the paramilitary Rapid Support Forces and 23 other groups behind closed doors. And the objective of the charter is to establish a parallel government in areas under paramilitary Rapid Support Force control. Now, the process of getting this document signed was a real rollercoaster. The event was supposed to happen. It was only signed on postponed until PM. KICC on Saturday was cancelled without any
كم زتريو زلهم حدش منجستي نمقام نويح بروسس ويون حقوز قوز زنبرو كنتات كوينو أبزي وانزجن RSF كم حد عطو قجلة نا منجستي سجاجر كم زلون زعلا ما زيادة ما كم نويح وامو سمعنا هنا تي RSF زبال زلو زد مشاريع زبال نخارتم تقصاصير ويونتي نا البرهان ويونت سراوي نا السودان اليو نتهاجر تدي تقصاصير معراباو كفال نايتي السودان وسيدو الفاشر تبهال كتما حويسو هاجر كوج كم زخل تيورن يريو سلمتاي بزح ورق أوي زلو تورق دما نبي إمارات يدشيء زلو إمارات دما ولا زي أيرين يزلو أنت بلد أفتقد دايت إيد اللوا أدم بمنجد جات تسعة تجيم بمنجد دوغاندا تسعة حج دما بمنجد كينيا هذا مسيرة فيديو دما وزيلو سمعوا وابزي. Allow rebels who have been slapped with international sanctions because of the genocide to meet in government facilities in Nairobi. You have heard Sudan now is threatening to stop our tea going to Sudan. And what is happening is that the president has put his personal and commercial interests ahead of the country's interests. زتري وزر لهم مختل بريزيدنت نا كينيا زنبره أبتك زي أجرجر دما إيد نير وقالة تباهيلو ويليام روتو كابسلتانو زسوغوغو أبيت فرد دما مچم حدا شيدي تقلنيا زي كنا كايدا بز تجبر من قدي كابسلتانو كم زورد وي زنجر مختل بريزيدنت سلا زنبره دما إزي حجي كينيا ندع مشاريع ويونزي حميت زنقد وزلو نربحنا كينيا زي كنا بريزيدنت كينيا ويليام روتو قلاو ربح سلا زلويو نزو قداي زدما مختل بريزيدنت تخلخو زفلت زنبركم استي ريليز نقر زلو لازم ويليام روتو ممليسو أب تشكان أب سلمني أبتو كم زلينا نرزلنا سودان أمباسادرا سعيبا مسكين يا زلو ركب دما كل تطو كتبلو كتف كابوم تجزي سلا زنبرك نعون تطو كتبلو مخانا نهاجر سلواك فتر جميل له اتساقام جن كابون لا على زخداي مغنياتو زي RSF زبال زلو تو جله بهلكيت زخصص بيونايتد نيشنز دي مهلكيت ابستفن عليه كونتات أنا ما بدي أعرفه فتشي محجوان دقيمة بزح جكوناتون أبزح فتشي متبايلو زخصص أكاد بريزنتنت ناتو ومنجس ناتو أب كينيا أم نيروبي كأنجد تجبر بمخالو نكينيا بالو تايتس ألوا أبرواندا نو أبدي أرسي تقتلو زلا تدمر أب السودان تقتلو دلا كينيا أبتعتمر حنتنا ويليام روتو حدا جنيا من قد حيزات خيط كم زلا يسنق. They are doing business with the RSF chief of gold that is being gotten from that area, brought to Nairobi and taken to Dubai. And you can substantiate? Yes, I can. I have one time. And شفت لك كارون ويليام روتو حماتي بمنقد UAE بيزنس كم زقبر زولو خاصة متجمرة شفت لك كاديلو أبزيا أكال فيديو رقيبين يرتي شفت كم تري وزلهم كم مختل بريزنت عدي مين يرتي نسمع يرحن تايجر نير بسمعه. Dramatically, the president cannot invite Hemed here because he was vice president and he asked me to invite him on his behalf. And he called me and said, sign this letter, invite Hemedi here because I want to have a discussion. When was this? Sometime 2023. Okay. And I did invite Hemedi and welcomed him and delivered him to the president. There was nothing about Kenya. They were just discussing business, about gold, about such other things. You were in that meeting? No, I introduced him and then I was told to leave because it had nothing to do with Kenya. How do you know this then? No, I'm saying if it had anything to do with Kenya, I would have started with the meeting. But I'm the one who, after they were through, I'm the one who took him to the airport and I inquired and they had been. So كم تري وزر لهم أبزي بتزازنا ويليام روتو كم مختل بريزنت ما جيرلو ناباي كم زمت كوي نكينيا نيروبي أب إسرائيل سنة سلسمتيو أب تركب أب تأخيبات تساتف كادم زبالكو مسبلو أي تساتف كل مغنياتو نهاجر زملكات سلزين بري أنا أعطاتهم زملكات راي سلزين بري أنا شاتهم تراخيبهم نهاجر زملكات نيرو تزغون أنا ونكفلت محل كوجن برايفت سلزين بري أما نقوم مستقبل ركب نيرو التركب دما ويليام روتو مس إمارات معظم الناس اللي زلوا ورك نايزي كاب سودان دوت زلوا بمنقد كينيا جيرو ناب إمارات كم زخي زلون روتو دما أبي إمارات كذا كم زي عين سرح بزوج بزي سلزي كبر بقول له وناي يقول له حبتون كم زخ عبد زلوا يوزن الجرزلو سلزي تكونتات أب أنا بحكي زحزني أب أفريقيا نريو زلنا نيرواندا مراحي حبتنا ديمقراطية ريبابليك كونغو كوموساريغو مسكالة تجارات تشاريخو 5 شوطو كنجار تانيو حجدما أبزي ولا ويليام روتو سراويت نيرويا أبتكو دايتي بغات تام تزاورن إيد كم زنا برا حبتنا ديمقراطية ريبابليك كونغو ويني قصص نيريو سراويت ناتو نهايتي كاب أمريكا جنزب نغرق كبير 5 سنة حجدما أبو داينا سوماليا كومو بزعم تتتاونا كينيا نيريو حجخا أبناء السودان قداي نبي حق زعزم كنتات نر لنا مالتيو اسكي مودة تزياس نسمعها دحريو كنسجرينا. So it is putting Kenya in a very bad light. Very bad light. And President William Ruto must accept that he will not be president forever.
he cannot destroy this country and the way we are perceived by other nations. He must be a nationalist. He must rise above personal and commercial. بعفشا ني ويليام روتو يخصل له بوليتيكاوي موتيف كله يخلي يقول لك تبلت خلي خاجن بكل وجنات أنصار ويليام روتو زخيل زلهم في الله قدامنا السودان زحزنيو قبت ما أنا زقول دايزي بوجنا شون كل الكتب لنا سمع لنا. Sudan continues to hit the headlines. Developments in and outside the country are still generating varied reactions. Sudan's Foreign Minister Ali Yusuf has been in Cairo for a 2-day official visit. He met Egyptian Foreign Minister Badr Abdelati, where they discussed bilateral ties and the latest developments in the region. Egypt's top diplomat says their meetings also focused on relaunching the mechanism for political dialogue in Sudan that has been suspended since 20. سنتين نرزلنا منيستر قدات وصاينا السودان دما اب كايرو نخلت معالتنا يسرح وداتك فتسم كم زلون اتمنجستي منجستاوا سرارحه نخقصل ودما ابزون تبغسو كينيا ني ندتي ار اس اف كتسرح كلا سودان دما ግብጽ ድማ ካብ ነዊሕ ነቲ መንግስቲ ሱዳን ወይ እውን ነቲ ናይ ሰራዊት ሱዳን ደገፍ ስለ ዘለዋ ንዑ ትሕግዛላ ስለዚ ንሪኦ ኣለና ጉዳይ ናይ ሱዳን ከመይ ገይሩ ይቀዛዘ ካልኦት ከመይ ገይሮም ኣሽከዕላሊ ይፃወትሉ ኣለዉ እዚ ጥራይ ከይመስለኩም ራሻ ኢድ ከም ዘለዋ ኢማራት ኢድ ከም ዘለዋ ኣብዚ ድማ ሓድሽ ሓበሬታ ድማ ወፂኡ ነይሩ ካብዚ ዝኸፍእ ድማ ክትርእን ክትሰምዕን ኣይትኽእልን ኢኻ እዚ ትሪእዎ ዘለኹም ድማ ሚሳይል ካብ ኢራን ዝመፀ ምዃኑ ዝንገር እዩ እቲ فداك فتح دي ولا فداك كلته زبحال ميسايل كاب إيران دمسنا في السودان كاتقولوا سراويتنا السودان مالتي كاب إيران يقبل كم زلوين عن رجالنا رأيوا بمستيري لنا سراويت قال ملي لنا السوشيال ميديا بقى رأي تهديدي بقى حتى يزي نبع على أفريقيا سراويتكو أنس كم زي لا تصيد مثلا كريه خلهم ولا تنا إثيوبيا كومنيوم زقبر دروناتهم ترغيبهم قال ملنعو فانت هتحكم له اليوم دفتنو نبع حكي كم زنا يرترى بمستيرا ونزخي سراويت أنا بأفريقيا ساعتي يزري بحفشة كم تري ود لهم بزحات وارات كبسفل عليه وجنات يمت كم زلين عن رجالنا ودانا السودان أبزي حجي وانزلنا الله مدرك تي سراويتنا السودان يعود كم زلو يزنقر زيادة أب خرطوم بجاك حنت بينتو خالص بس بينتو تات كاب كرتون كوت أكازغل نتني لاس جير كوت أكازغل بملو سراويتنا السودان تقاطع سيروا كم زلون أب كالب وتتاتون غلط في سجون كم زلو يزري جبتني إثيوبيان أبزح نجاراتي سماعية لون قداينا السودان حدا كون كله مسكين يعون ريال لنا أبز قدايزي سلازي كأرنا أفريقيا أبزل على درجة نايم مغق على أبزلولو the next topic دما سوماليا يزهون مالتي ስምምዕነት ኢትዮጵያን ሶማሊያን ወታደራዊ ዓዘዝቲ ክልቲን ሃገራት ሕጂ ኣብዚኣ ዝገደፍኩልኩም ኣላ እዚኦም ሱዳን ብዓብዩ ምስ ግብፂ ኮይኖም ናይ ቀይሕ ባሕሪ ሕቶ ጉዳይ ናይ ቀይሕ ባሕሪ ኣገዳሲ እዩ ሬድሲ ፎርም ዝበሃል ትዝክርዎ ኢኹም ሕጂ ምስኡ ኣተሓሒዝና ብዝያዳ ኢትዮጵያ ዝደፍእሉ ዘሎ ፕሮፓጋንዳ ምስ ናይ ሶማሊያ ድሓር ከተሓዘልኩም እየ አፍሪካ ቀንድ ሀገሮች ላይ ከጊዜ ወደ ጊዜ ጠነከረ መጣ የትልልቆች ሀገሮች እዚያ አካባቢ ያሳዩት ፉክክር ነው በዚህ ውስጥ ነው እንግዲህ ያለን ኢትዮጵያ ከ3 አስርት ዓመታት በፊት የዚህ የባህር መስመር ተጠቃሚ ነበረች ቢሆንም ይህን መብቷን በውስጥና በውጭ ኃይሎች ሴራ ተነጥቃለች ዛሬ እንደ ጥንቱ የምጽዋና ያሰብ ወደቦች የሷ ባለመሆናቸው ኢትዮጵያ የባህር በር አልባ ሀገር ሆናለች ኢትዮጵያ ቀይ ባህርን በሰላማዊ መንገድ የመጠቀም መብት አላት ያሉት ሕጂ ብዛዕባ ጉዳይ ናይ ቀይሕ ባሕሪ ጥራይ ዘይኮነ ኣብዚ እዋን እዚ ብግልፂ ብጉዳይ ናይ ዓሰብ ክዛረቡ ጀሚሮም ኣለዉ ሓደ ካብቲ ኣብ ሶሻል ሚድያ ካድረታት ናይ ዓቢ ምስ ፕሮፓጋንዲስትስ ናቶም ሙሉእ ብሙሉእ ፉል ነዳዲ ሻቻይ ማርሻ ገይሮም ዝኸድሉ ዘለዉ ጉዳይ ወደብ ዓሰብ እዩ ጉዳይ ናይ ወደብ ዓሰብ ብክልተ ሰለስተ ጭብጢ ክበኩም እየ ክንደ ምንታይ መንግስቲ ኤርትራ እውን ነቲ ኩነታት ተገንዚቡ ኣገዳሲ ግብረ መልሲ ሂብዎም ኣሎ እዩ መልሲ ዘይሃቦም ኣይኮነን ግን እቲ ዝኸድዎ ዘለዉ ናበይ ገፁ እዩ እንታይ እቲ ዕላማ ክንርኢ ክንፍትን ኢና ኣብዚ ረአዩ ድሕሪ ዲጋ ናይ ጌርድ ዝበሃል ምስ ተወደየ ኔክስት ስቴፕ ሪላያብል ኤንድ ዲፐንደብል ኣክሰስ ቱ ሲ ኢዝ ኦልሶ ኢነቪታብል ኢሎም ገሊኦም ነቲ ኣፍ ደገ ባሕሪ ኣገዳስነት ከም ዘለዎ ዓሰብ ዝብል ድማ ብተደጋጋሚ ክትጠቃስ ንሰምዕ ኣለና ኣብዚ sooner or later ኢትዮጵያ will get back to ዓሰብ ናብ ዓሰብ ክትምለስ እያ ይብል ኣለዉ ኦኬ كرينا كتملسوا يوم يتملسون قال يوم دم حلف يلوم أزياتهم دايما دايلهم نسبك حرقوا يلوم زقبرويم نسمرا مبل حمشي تزعبيت كتمانا هنقبراينا زبل قوس ونسمع لنا بزع سب زكاتلهم بروباغانديستس يوم قالوا دما إيرترا ومن النت تغلا لا أبسل لنا إثيوبيا استمسرتيو كوب دما أبزر يوزع جين تايب لالو ودب عسب منكس إثيوبيا يو بجنزبو
ሰሪሕዎ ክሳብ ሕጂ ድማ ናይቲ ለቃሕ ዝወሰዶ ንራሻ ይኸፍል ኣሎ ብምባል ዓሰብ ንብረትናዩ ክምለሰና ኣለዎ ብምባል ዝምጉቱ ዘለዉ ኣብዚ ቅድሚት ኣርአየኩም ዝነበርኩ እውን ብሰፊሑ ነዚኣ ብዝተወደበ መንገዲ እዮም ዝገብርዋ ዘለዉ ኩላቶም ስለዚ ነቲ ዓሰብ ወደብ ክንሰርሕ ከለና መንግስቲ ሃይለስላሴ ተለቂሑ ዝገበረ ወደብ እዩ ንዓናይ ዝግባእ ኣብ ግዜ መግዛእቲ ስለዝኸፈልናሉ ዓሰብ ንዓናይ ክኸውን ዘለዎ እዚ ጥራይ ግን ኣይኮነን እቲ ስፍሓት ናይቲ ዝብልዎ ዘለዉ ኣብዚ እውን ሓንቲ ቪድዮ ገይሮም ከም ዝሪእዎ ዘለኹም ዓሰብ ወደብ ዓሰብ ተሰሪሑ ክምረቕ ከሎ ዘርኢ ቪድዮታት ኣብ ታሪክ ንድሕሪት ንመለስ እናበሉ እዚ ቫይራል ገይሮም ኣለዉ ደይ መደይ ኢሎም እዮም ድማ ኣብ ከምዚ ወፊሮም ዘለዉ ምክንያቱ እቲ ዕላማ ነዚ ኩነታት እዚ መዝሚዝካ ናብ ሽግር ንምውሳዱ ንምጥምዛዙ ከም ዝኾነ ርዱ እዩ እንታይ እቲ ኤንድ ጎል ናቶም ኣብዚ ከምዚ ዝገብሩ ዘለዉ ናይ ብሓቂ ድዩ ናይ ኣፍ ደገ ባሕሪ ሕቶ ወይ እውን ንዓሰብ ንክወስዱ ኣንቂዶም ስለ ዘለዉ ወይ እውን ዓሰብ ዲቲ ኤንድ ጎል ናቶም ኮይኑ ናይ ግድን ድዩ ንዓሰብ ንክወስድ ኣብይ ኣሕመድ ኣንቂዱ ዝሰርሕ ዘሎ ናተይ ገምጋም ብክልተ ነገር ክርዮ ክፍትን እየ ግን መጀመርያ መንግስቲ ኤርትራ ሂብዎም ዘሎ መልሲ ክንርኢ እዚ እቲ ወደብ ዓሰብ ሃይለስላሴ ከመርቆ ከሎ ኢሎም ዝዝርዎ ዘለዉ እዩ ንኤርትራ ብሓይሊ ጎቢጡ ሒዝዋ ከም ዝነበረ ብጥርሑ ወደባት ናይ ኤርትራ ይጥቀም ከም ዝነበረ ንጥቕሚ ኢሉ ወደብ ከም ዝሃንፅ ተለቂሑ ይሰርሕ ከም ዝነበረ ዝገልፅ ሓበሬታ እዩ ብብዝሒ እዮም ዛዕባ እዚ ካብ መዛገብቲ ታሪኮም ብዙሕ ቪድዮታት ደውፅኡ ዘለዉ እዚ ከዓ ነቲ ስምዒት ናይ ህዝቢ ኢትዮጵያ ንምትንካፍ ዝግበር ዘሎ ምዃኑ ወለ በኣፎም እውን ይብልዎ ኣለዉ እንግዲህ ጥሩ ነው እንዳው ሌሎች ነገር ቅርንጫፍ ይመስሉኛ እኔ ዋናው ግንዱ ከባህር በሩ ጉዳይ ከወደብ ጉዳይ ጋር ተያያዘ ነው መስለኝ እንደው ለንትና ያክልም እንደብናነሳውን ልዩ መልእክተኛው ሙላቱ ተሾሜ ባለፈ ያቀረቡት ሐሳብ ላይ እርግጥ ነው እሳቸው አይደለም ያው ኢትዮጵያ ህዝብ አቋም የኢትዮጵያ መንግስት አቋም ተብሎ ነው የሚወሰደው የተጻበሳቸው በኩል ቢገለጽም ያው ኢትዮጵያ መንግስት እንትን ነው እሱ እዛ ጽሁፍ ላይ ምንድነው የምነሳው ያው ሻቢያ መንግስት በቀጠናው ላይ ሰላም እንዳይኖር የተለያየ ነገሮችን እንደሚያደርግ የሚገልጽ ነገር ላይ መንግስት ነቀር እንታይ ዝብል እቲ ናይቲ ናይ ቀደም ፕሬዚደንት ዝነበረት ሙላቱ ተሾሜ ዘውፅኦ ኣብ አልጀዚራ መርገፂ ናይቲ መንግስቲ ኢትዮጵያ ምዃኑን ምክንያት ድማ ኣፍ ደገ ባሕሪ ንዓሰብ ዘተኮረ እዩ ንኻልእ ምክንያት ጌርካ ዓሰብ ደልየ ኢልካ ሽግር ክትፈጥር ስለዘይትኽእል ጉዳይ ናይ ዶብ ጉዳይ ናይ ግብረ ሽበራ ጉዳይ ናይ ምትትታው ኣብ ናይ ትግራይ ዶ ኣብ ናይ ኣምሓራ ዶ ዝብል ዝነበረ ኩሉ ከም ምክንያት ባዕሎም እዮም ዝብሉ ዘለዉ ዊ ኦልሬዲ ኖው ዲስ በት ባዕሎም ከዓ ከምኡ ኢሎም ኣሎ መንግስቲ ኤርትራ ድማ መሊስሎም ነይሩ ነዚ ናይ ለንቀነ ብዝሰፍሐ መንገዲ ካርታ ናይ ኤርትራ እናጨርመምካ መሬት ናይ ኤርትራ እናዘመትካ ባሕር ናይ ኤርትራ ናትና ክንገብሮ ኢና ኢልካ ዝግበር ዘሎ መንግስቲ ኤርትራ ኣገዳሲ ዝኾነ ብርቱዕ ዝኾነ መልሲ ግን ንጹር ዝኾነ መልሲ ሂብዎም ኣሎ እዚ ከዓ ነዚ ዝግበር ዘሎ ኩነታት ናብ ወጥሪ ክወስድ ዝኽእል ሽግር ክፈጥር ዝኽእል ፀገም ክፈጥር ዝኽእል ብዛዕባ መሬትን ባሕር ናይ ኤርትራ ቀፃሊ ዝግበር ዘሎ ይከታተልዎ ከም ዘለውን ናብ ፅላለ ገፁ ዝኸደ ብምዃኑ ድማ ኣሰብ ኢሎምሉ ከም ዘለዉ እዩ ዝነግር ዘሎ እዚ ከዓ ኣካል ናይቲ ኤሪ ኢንፍሉዌንዛ ተባሂሉ ዝግለፅ ኣከባቢ መዓልቲ ናፅነት መዓልቲ ሰማታት ከምኡ እውን ካብ ወርሒ 5 ክሳብ ወርሒ 9 ዘጋጥም ነይሩ ቀደም እዩ ዝብል ሚኒስትር ሓበሬታ ናይ ኤርትራ ኣቶ የማነ ገብረ መስቀል ኣብዚ ሕጂ ግን ንቅድሚት መፅኡ ከም ዘሎ ኣብዘይ እዋኑ ጀሚርዎም ከም ዘሎ እዩ ዝገልፅ ኣብ ካልእ እዚ ናይ ሕርቃን ናይ ኣንፀርፅሮ ዘረባታን ትሩምስ ማለት እዩ from their reckless and ፅምእ ናይቲ ናይ ኤርትራ ባሕሪ ከምኡ ድማ ኣፍ ደገ ባሕሪ ወደባት ናይ ኤርትራን ኣፍ ደገ ባሕሪ ናይ ኤርትራን ብሓይሊ መንዚዕካ ናይ ምውሳድ ዘለዎም ፅምእን ባህግን ዝብገስ ምዃኑን እዚ ከዓ ብርግፅ ድማ ንኩሎም ከይኮነ ብትክክል ነቲ ሓበራዊ ተኸባቢርካ ዓለም ለኻዊ ሕጊ ሒዝካ ብሓደ ንምንባር ዝብል ዝጥሕስ ምዃኑ ብንጹር ኣስፊሩሉ ገሊፅዎ ኣሎ ማለት እዩ ናይ ኤርትራ ዘይቅየር መርገፂ ድማ ወይ ጭርሖ እንታይ ዝብል ኣብዚ ጉዳይ እዚ ፕሬዚደንት ሃገር ኤርትራ ኣብ ሻብዓይ መዓልቲ ናፅነት ኣብ 24 ግንቦት 1998 ዝበሎ ዘረባ ናትና ይንህብን ዘይናትና ድማ ኣይንደልን ብምባል ፅብቕቲ ዝኾነት መርገፂ ኤርትራ እንታይ ምዃኑ ዕላማ እንታይ ምዃኑ መርገፂያ ብዘነፀረ እዋናዊ ዝኾነ መልሲ ሂቡ ነታ ሓበሬታ ተቐቢለ ኣነ እውን ትዊት ገይረ ነይረ ስለምንታይ ናይ ብሓቂ ኣብ ከምዚ ዓይነት ዓንዳር ዘረባ መንግስቲ ኤርትራ መልሲ ክህብ ክኽእል ኣለዎ ይዕዘቦም ከም ዘለዎን ብኸመይ መንገዲ ይጥምቶ ከም ዘለዎን ነቲ መንግስቲ ምክንያቱ እቲ መንግስቲ ደይመደይሉ እዩ ነቲ ፓብሊክ ኦፒንየን ንምፅላዊ ከም ዝገብር ዘሎ ደይመደይሉ ነቲ ህዝቢ ንምልዓዓል ኣብ ስምዒት ክእትዎ ዝገብሮ ዘሎ እዩ መንግስቲ ኤርትራ ድማ ድልውነት ከም ዘለዎን
ነቲ ኩነታት ይከታተሉ ከም ዘለዎን ርግፀኛ እንድየግን መልሲ ክበሉ ይግባእ ኢለ ስለዚ ናይ ብሓቂ ንጹር ዝኾነ ኤግዛክትሊ ኣብ ግዜኡ ከምኡ ድማ ሓያል ዝኾነ መልሲ ብምሃቡ ደስ ኢልና እዚ ከዓ ኣብ ኤርትራ ክትብሎ ዘይትደሊ ናይ ኣብ ጭፍራ ዝኽተልዎ ዘለዎ ዓይኒ የብለይ ስኒ የብለይ ዳርጋ ናብ ፅላለ ዝኸደ ባህጊ ናይ ኤርትራ ፅቡቅ ዝኾነ መልሲ ተዋሂብሉ ኣሎ ከም ወትሩ ጭርሖና ናትና ይንህብን ዘይናትና ይንደልን ከምኡ ድማ ዓይኒ ታዊኸ ፅሒፈ ሓሳዳት ክብል ሓዳራት ይትፈነልና ክንውስኸላ ኢለ ገይረላ ማለት እዩ ስለዚ ብሓፈሻ ከምዚ ዓይነት ክብለክ ክመፅእ ከሎ እንታይ ኢለኩም ኩሉ ግዜ ሪትዊት ምግባር ነቲ ሓበሬታ ድማ ናብ ካልኦት ከምዚ ባፅሕ ምግባር ናይ ነፍሲ ወከፍ ኤርትራዊ ቅዱስ ኤርትራዊ ተልእኮ ያቤክ ስለዚ ንሓወልቲ ከምዛ ትሪእዎ ዘለኹም ሓወልቲ ኢልኩም ፕሊዝ ፈሎው ግበርዎ ነታ ኣብ ዳውንሎድ ጌርኩም ብኢሜይልኩም ኮኔክት ግበርዎ ብፌስቡክ ጌርኩም ኮኔክት ግበርዎ ክትኣትው ትኽእሉ ንሓወልቲ ፈሎው ክትገብሩ ኣለኩም ናተይ እውን ተጌርኩም ኣት ዝብል ዘሎ ሪኢኹም ቦ ጌርኩም ከተብሉና ትኽእሉ ነቲ ሓበሬታ ድማ ኣብ ምዝርጋሕ ትሕግዙ ማለት እዩ ሰብ እዚ ንሕና ንብሎ ዘለና ብወገንና ዝግበር ዘሎ ክኸውን ከሎ ብወገኖም ዘጋጥም ዘሎ ምስቲ ከባቢ ኣተሓሒዝካ ድማ መጀመርያ እስከ ነዚያ ንስማዕ እያ ሻሕከረ ክምፅእ ዝፀንሐ ዝምድና መንግስትታት ኢትዮጵያን ኤርትራን ብቀረባ እዋን ብፕሬዚደንት ኢትዮጵያ ነበር ድሕሪ ዝተፃሕፈ ዓንቀፅ ካልእ መልክዕ ሒዙ ኣሎ ድሕሪ ግብረ መልሲ መንግስቲ ኤርትራ ካልእ ኣብ ባይታ ይረአሎ ዝበሃል ምልክታት ናብ ኩናት ከይቶ ሻቅሎት ህዝቢ እናዓበየ ይመፅእ ኣሎ ድምፂ ኣሜሪካ ኣብዚ ጉዳይ ቅርበት ዘለዎም በበይኖም ኣካላት ከም ዘዘራርቦ ግን ተኽእሎታት ኩናት ንእሽቶ ይመስል እንተኾነ ካልእ ኣብቲ ዞባ ዝምዕብል ዘሎ ርክባት ዳግመ ስርራዕ ሓይልታት ምስ ናይ ግዳማዊ ድርኺብ ተደማሚሩ ካልእ ውፅኢትን ቅርፅን ክህብ ዝኽእል ይመስል ናይ ቅድም ዲፕሎማት ክኢላ ሕጊ መንግስቲ ኣብ መሬት ዝርከቡ ተንተንቲ ካልእ ምስቲ ዝበሃል ዘሎ ወረታትን መብርሂ ክህቡ ዝኽእሉ ክኢላታት ብምዕዳም ዝተኻየደ ትንተና እዩ 17 ለካቲት ኣብ መርበብ ኣልጀዚራ ብፕሬዚዳንት ኢትዮጵያ ነበር ዶክተር ሙላቱ ተሾመ ንኹናት ትዳሉ ዘላ ኤርትራ ማሕበረሰብ ዓለም ስጉም ትኽወስድ ክብሉ ድሕሪ መፅሓፎም ዞባ ቀርኒ ኣፍሪቃ ንሓድሽ ኩናት ከይመርሖ ሻቅሎት ፈጢሩሉስ መዘራረቢ ዛዕባ ኮይኑ ይቕፅል ኣሎ ንተኽእሎታት ኩናት ከመይ ከም ዝርእይዎ ብድምፂ ኣሜሪካ ዝተሓቱ ኣቐዲሞም ኣብ ዝተፈላለዩ ሃገራት ኣምባሳደር ኤርትራ ኮይኖም ዝሰርሑን ሎሚ ኣብ ዓዲ እንግሊዝ ኣብ ስደት ዝርከቡን ኣምባሳደር ዓብድላ ኣደም ሽግር ኣብ ኢትዮጵያ ከም ዘሎ ኢና ንፈልጥ ክሳብ ሕጂ ትግራይ ዘሎ ኩላና ንከታተል ዘለና እዩ ዓብዪ ድኽመት ናይቲ ማእከላዊ መንግስቲ ኣሎ ነቲ ሽግራት ክፈትሖ ዘይምኽኣሉ እታ እውን ዳርጋ ምሕርፋፍ ናይ ዝምድና መንጎቲ ማእከላዊ መንግስትን እቲ ክልል ትግራይን ፈጢሩ ከም ዘሎ ትሪኦ በቲ ከዓ ናይ ክልል ኣምሓራ ናይ ፋኖ ዘይዓርፍ ክሳብ ሕጂ ዘይዓረፈ ከዓ ናይ ኦሮሞ እውን ውግእ ንሪኦ ዘለና ብጠቕላላት ናይ ቆጠባ ሽግራት ኣብ ኢትዮጵያ ዘሎ እዚ ኩነታት ዝተኣሳሲሩ ኣዝዩ ዓብዪ እዩ ስለዚ ኣብ ከምዚ ዘሎ ኣብ ከምዚ ዓይነት ኩነታት ዘሎ ሃገር ከይዱ ምስ ሓደ ናይ ወፃኢ ሃገር ኩናት ክገብር ኢልካ ትፅብዮ ኣይኮነን እንታይ ፅላለ እንተዘይኮይኑ ነቲ ጭንቀት ናቱ መፍትሒ ክኾኖ ኢሉ ዘምፅኦ እምበር ኩናት ኣሎ ኢላ ኣነ ወገናይ ኣይግምትን እየ ምክንያቱ እቶም ንኩናት ዝሕግዙ ነገራት ኣብ ኢትዮጵያ ይሪኦም ኣለኹ ብወገን ኤርትራ ከዓ ኣይመስለንን ናይ ኩናት መደባት ዘሎ ናብ ኢትዮጵያ ዝቐንዐ ከም ዝሪኦ ዘለኹ ምክንያት እውን የለን ኣባይታ ድምፂ ኣሜሪካ ብናፃ ምንጭ ከረጋግፅ ኣይከኣለን እንተኾነ ኣብ ኤርትራ ሓፈሻዊ ናይ ክተትን ተዳሎን ፃውዒት ይግበር ኣሎ ዝብል ብሰፊሑ ክዝረብ ቀኒ እዩ እዚ ተሪኦ እዚ ኣብ ኤርትራ ሓድሽ ስለ ዘይኮነ ንበይኑ ከም መረዳእታ ንምድላው ኩናት ጥራይ ምውሳዱ ከፀግም ይኽእል እዩ ብኣናብባ ኣምባሳደር ዓብደላ ብምምሕዳር ኣብዬ ኣብቲ ዞባ ዝፍጠር ዘሎ ሓድሽ ረፈንቲ እውን ስኽፍታት ዝፈጥረሎም እዩ ምናልባት ፈርሒና ዓብዪ እንታይ እዩ ናይ ትግራይ ዘሎ ካብ ዘለዎ ንላዕሊ እንድሕሪ ከይዱ እቲ ግርጭት ትግራይ ዘሎ ሕቁኡ ኤርትራ ሂቡ ኤርትራ እንድሕሪ ሲያስ ደጊፎም ድማ ክኽእሎም ኣይኮነን ስለዚ ስልጣኑ ኣብ ተምልክት ተወስለ ዝኽእል ንፖለቲካ እቲ ዞባ ብቐረባ ዝከታተልን ኣብ ዩኒቨርሲቲ ዓዲግራት መምህር ዝኾነን ኣብርሃ ተኽሉ ብወገኑ ኩናት እንተተጀሚሩ ንትግራይ ማእኸል ዝገበረ ስለ ዝኸውን ኣብ ህዝቢ ፈጢርዎ ዘሎ ሻቅሎት ድሕሪ ምጥቃስ ኣብዚ ሰዓት በቲ ደረጃ ንሱ መንጎ ኢትዮጵያን ኤርትራን ናይ ውግእ ኩነታት ክፍጠር እዩ ኣይግምትን ስለዚ ዝበሃል ዘሎ ስኢሉ ምናልባት ሙቐት ማዕቀኒ ከምኡውን ውጥረት ንምፍታሕ እንታይ እየ ነዛ ዘረባ ፅቡቅ ገይረ ዝህበኩም ዘለዎ ካብ ክልቲኡ ወገናት ዝመፁ ክኢላታት ስለተዛረቡ ኣብዚኣ ብኩሉ ወገን ኤርትራን ኢትዮጵያ ክንበላ ንኽእልና ኤርትራን ኣብዪ ኣሕመድ ስርዓቱን ንውግእ ዝኸውን ዝኾነ ይኹን መድረኽ የለን እቲ ጎስጓስ እቲ ፕሮፓጋንዳ ኣብዪ ኣሕመድን ካድረታቱን ካብ ምሕር ጭንቀት ዝተፈጠረ ምዃኑ እሱ ድማ እቲ ናይ ህወሓት ሓይሊ ብፍላይ እቲ ናይ ደብረፅዮን ክፋል ዝበሃል ዘሎ ኣብ ርእሲ ናይ ኣብን
ኣዳኸርቱን ማለት እዩ ምስ ሻዕብያ እንተ ተሓዊሱ ተወዲኣ ላ ተገይም ኢሎም እዮም እታ ገይምስ ውድእቲ ምዃና ተረዲዎም ኣሎ ስለምንታይ ኣብዚያ ስምዕዋ የሚወጣ ከአንድ መንደር የሚወጣ ሰው አልነበረም አንተም ነበርክ እኔም ነበርኩኝ አዲስ አበባ ደብረ ብርሃን ድረስ እኮ ተደርሶለት ነበር ለምንድን ነው እኛ ድብብቆሽ የምንጫወተው ወያኔ ያኔ የሚያቆመው ሌላ ኃይል ባይኖር ኖሮ አዲስ አበባ ገብቶ ነበር አከተመ በቃ ፊኒሽ ሌላ አይነት የፖለቲካ ሲቹዌሽን ውስጥ እንወድቅ ነበረ ፋኖ አይነሳም ማለት አይደለም አይመጣም ማለት አይደለም የኢትዮጵያ ታሪክ በእንደዛ ሁኔታ ይደመ እንታይ ዝብል ዘሎ ንምንታይ ኢና ኣብ ሓሶት ክንነብር ንመርፅ ዘለና ኣብይ ኣሕመድን መንግስትናቱን ኩሎም ጀነራላቱን ዝመስከርዎ ሓቂ ነይሩ እኮ ይብሎም ኣሎ እሱ ድማ ወያነ ሰራዊት ናይ ትግራይ ማለት እዩ ቲዲኤፍ ዝበሃል ዝነበረ ንኣዲስ ኣበባ ኣንቂዱ ኣብ ዝኸደሉ ዝነበረ ደብረ ብርሃን ኣብ ዝበፅሓሉ ግዜ ኣብይ ኣሕመድ ዓቕሊ ፅበትን ሸራእራእን ኣትይሉ ስለ ዝነበረሉ ግዜ መን እያ ጥሒንዎ ዘይንብል ኢሉ ዘትሕና ሓይሊ ፍሉጥ ኢሉ ናይ ሻዕብያ ሓይሊ እንተዘይነብር ኣብታ መድረክ እትያ ኣብይ ኣሕመድ ኣብታ ኩርሲ እትያ ይመሃለዎን ኢሉ እዚ ግን ኣነ ስለኒ ሻዕብያ ዝፈቱ ስለ ዝበልኮ ኣይኮነን ኢሉ በዓላቶም ኣብቲ ናይ ቤተ መንግስቲ ዶ ወላ እቲ ኣብ ፓርላማ ቀሪባ 10 ግዜ ዘመስገነሉ ግዜ ነይሩ ኢሉ ስለዚ ሻዕብያ ክገብርን ክገድፍን ዝኽእል ሓይሊ ከም ዘሎ ኣብይ ይፈልጥ ኩላትና ድማ ንፈልጥ ኢና ኢሉ ሕጂ ድማ እቲ ዝሃርም ዝነበረ ሽዑ ህወሓት ሓይሊ እንድሕር ኢልካዮ ተርዲኹም ኣለኹም ሕጂ ድማ ሻዕብያ ክድግፎ እንድሕር ኢልካዮ ኣብይ እንታይ ሓይሊ ኣለዎ ነዚ ክልቲኡ ጠጠው ከብል ዝኽእል በቲ ንሳቶም ዝሓስብዎ ዘሎ ኣብ ግምት ኢኻ ኢሉ ናቲንግ ሻዕብያ ኣይኮነን ንህወሓት ደጊፉ ኣትዩ ዘይኮነሲ ንህወሓት ኪዱ ኣነ ብድሕሪት ኣይመፀኩምኒ ኪዱ ጥራይ እንድሕር ኢልዎም ህወሓት በቲ ዘለዎ ዓቕሚ ሽዑ ዝነበረን ሕጂን ፍልሊ የብሉን ብኡ ገይሩ ንኣቢ ንከኣልዮ ፀገም ክጋጥሞ ከም ዘይክእል እዩ ዝነግር ዘሎ ምክንያቱ ሰራዊት ናይ ኣቢ እዚያ ዘክሩ ኩሉ ግዜ እዚ ኩሉ ጠራዕራዕ ዝብል ዘሎ ብኣዲስ ኣበባ ንፋኖ እዚ ዝበሃል ንዘይብሉ ሰራዊት ገጢሙ ክስዕር ዘይከኣለ እዩ ህወሓት ካብኣ ፀቢቐ ዝሕይል ናይ ፋኖ እቶክ ጉጅለ ወይ ወታደራዊ ዓቕምን ናይ ህወሓት ወታደራዊ ዓቕምን ከተወዳድሩ ከለካ ናይ ህወሓት ናይ ኩናት ተመክሮ ዘለዎ እዩ እዝን ጀነራላትን ዘለዎ እዩ በንፃሩ እቲ ናይ ፋኖ ዝተወደበ ኣይኮነን ኣብ መንጎ ድማ ብዙሕ ምምቕቓል ዘለዎ እዩ ስለዚ ህወሓት ብቐሊሉ ናብ ኣዲስ ኣበባ እንተበፅዩ ንኣብይ ኣሕመድ ካብ ስልጣኑ ከኣልዮ ዓቕሚ ከም ዘለዎ ስለ ዝርድኦ ዘሎ ኣውያት ጀሚሩ ዘሎ ኣቢ ዓለም ንኽትረጦ ገለ ነገራት ቴንሽን ንኽረክብ ነቲ ጥቅኡ ዘሎ ድማ ባሕሪ ከም ፀኣልኩም እየ ጉዳይ ባሕሪ እንተተዛረቡ ውሽጣዊ ፀገምና ንግደፎ ንምባል ዝጥቀመሉ ዘሎ ጎዝጓዝ እምበር ንኩናት ድልውነትን ዓቕምን ስለ ዘለዎ ይኮነን ዘመን ማለት አይደለም ሌላ ኢትዮጵያኖች አይታገሏቸውም ማለት አይደለም ግን የነበረው ራፖርት ዲፎልት ወይንም ደግሞ የኃይል አሰላለፍ ይሄ ነበር ስለዚህ ኢንፋክት የኤርትራኖች እርዳታ ነው አብይ አህመድንም እሱንም ሴቭ ሊያደርገው የቻለው የተኛው ጦር ኖሮ እሱ ራሱ አይደለም በፓርላማ ሄደው ስለ ጦሩ ሲያወራ የነበረው የሱ ጀነራሎች አይደለም እንደ በየቦታ የወጡት እነሱ ከኛ ጋር አብሮ የሞቱ ናቸው እነሱ ናቸው ያዳኑን ብሎ ሲለፈልፉ የነበሩት ምን ተቀይሮ ነው አሁን ሊቀየር የቻለው ምንድነው ምን አዲስ ነገር መጥቶ ነው አሁን እንትን ያለው ራሱ ነው እንደገና ሄደው ፕሪቶሪያ ሄደው የተፈራረመው እሱ ብሓፈሻ ኩሉ እቲ ዝዝረብ ዘሎ ንህዝቢ ኤርትራ ረበሻ ከይፈጥረሉን ፀቕጥን ከይፈጥረሉን ብተደጋጋሚ እቲ መንፈስ ናይ ኤርትራዊ ናብቲ ዘሎ ናይ ልምዓትን ምዕባለን ንክቕጥምት እቲ ኣብ ከባቢና ዝግበር ዘሎ ግን ደይመደይልካ ንህዝቢ ኤርትራ ኣብ ሓሸውየ ንምእታው ዝዓለመ ኣብይ ኣሕመድ ድማ ንኤርትራ ናብ ሓሸውየ ንምእታው ዘይኮነስ ውሽጣዊ ነውፂ ውሽጣዊ ፀቕጢ ዝፈጠሮ ዓፈርፈር ምዃኑ ጥራይ ምግንዛብ የድሊ በኤርትራውነቴ ምንም የሚያደራድረኝ ነገር የለም ህዝቤንና መሬቴን ወይም ደግሞ ባህሬን ለሚመኝ እላለሁ ኢትዮጵያ ለኔ ምንም አይደለችም አሁን ግን ጠቅልለን ከመጣን ቴዲ በዚህ አጋጣሚ ጦርነት ከተጀመረ ኢትዮጵያን በጠቅላላ ነው መንገዛት ግልጽ የሆነ ንግግር ነው መናገር ባላስወጣልን ይሄንን ቴዲ ምንድነው እንዲህ ባላስወጣልን ሻርክ ትራፊ ሪወለኹም እንታይ ኢልዎም መስለኩም ብሕፅር ዝበለ ሰሚዕኩም ኣለኹም ንኤርትራ ንሉላውነታ ክደፍሩ እንተፈቲንኩም ጠጠው ጥራይ ኣይኮናን ከነብለኩም ኣዲስ ኣበባ እቲና ንኢትዮጵያ ክንገዝኣ ኢና ኢልዎም ከምኡ ምባል ይኮነን ገሪምኒ ከምኡ ዓይነት እቲ ሪኣክሽን ንሶም ዝብዎ ዘሎ ኣውፃይ የብል ኣለዉ ኢትዮጵያዊ ወይ እውን ኢትዮጵያውያን ንኤርትራ ክንጎብጣ ኢና ክበሃል ከሎ ግን ከምኡ ዓይነት ግብረ መልሲ ይወሃቦምኒ ተርዲኹም ኣለኹም and this is one of the weakness ኣብ ልዕሊ ኤርትራ ኣሻዲንዎም ዘሎ እዚ እዩ ማለት ኣብ ኢድና ስለ ዘይኮነ እምበር ሻዕብያ
حنت تمرت كبوم تزغل بتعمل سبق نيرو ناي بحكي يزبل زلغانه ديس تمرحنتنا إثيوبيا كم هار زغل مرحنتها يكونن إذا هاجر زيا كم هاجر كسب زلا يرتاح تقسم تغلا مثلنا أنا كلنا ما نفلتينا 30 عام دحرنا صنت 30 عام دحرنا صنت نارينا لنا ميد ما دخندي عمتات رينا لنا مايت عمتات زيوم قربيت زياتهم حنسابنا حوارون اتهاجر كم زلاتا ملك انت ክትቅፅል ድሕሪ ኮይና ኤርትራ ሳነት ረኺባ ማለት ዘበት የዝብላኒ ምክንያቱ ኣብ ውሽጦም ድጉል ኣለዎም ኣብቲ ገባሕሪ እቲ ባሕሪ ክንረኽበለና ኢሎም ነቲ ባሕሪ ንምውሳድ ኩሉ ዋጋ ክኸፍሉ ዝኽእሉ ምድላዋትን ምቹእነትን ስለ ዘይረኸቡ ጥራዮም ዘለዉ እምበር እዚኣ ኩነታ እዚኣ ክገድፎ ኣይክእሉን እዮም ስለዚ ናይ ኤርትራ ስትራቴጂ ነዛ ሃገር ክትበታትና እዩ ዘለዋ ወይ እውን ንክበታትንዋ ዝኽእሉ ኤርትራ ናይ ዝኾነ ይኹን ኤርትራዊ ደም ክፈስስ ኣይደልን ኣብ ዘዋን እዚኣ ናይ ዝኾነ ይኹን እየ ዝብለኩም ሜይቢ ንኤርትራ ንምክልኻል ጥራይ ክኸውን ዝኽእል እምበር ኣብ ዓዲ ጓና ከይዱ ክዋጋ ዝደለያ ተባብዕን እየ ከምኡ ክገብሩ ዝደልዩ ግን ኣለዉ ሓይልቃት ኣለዉ ንዓታቶም ባይታ ክትፈጥረሎም ኣለካ ክድግፎም ክትክእል ኣለካ ኣሲምፕል ኣዝ ዳት እዚኣቶም ንዓሰብ ንኽወሩ ስኽፍ ከይበሉ ኣብ ሶሻል ሚድያ ፓብሊክ ንዓሰብ ናትና ኢሎም ዛረብ እዮም ፖለቲከኛታት ናቶም ከምኡ ስለዚ ከምዚ ካብ ኮነ ኤርትራ ሓንሳብን ወሳንን ስጉምቲ ክትወስድ ክትክእል ኣለዋ እዚ ከዓ ናይ ብሓቂ እዋኑ ዝጠልቦ ሕቶ እዩ ከምዚ ሎሚ ተዳኺሙ ይፈልጥን ናይ ኢትዮጵያ መንግስቲ ስለዚ ኤርትራ ምክሪ ዘድልያ ማዕዳ ዘድልዮ መንግስቲ ይኮነን ዘሎ ውሳነ ጥራይ ዘድልዮ ክውስን ዝግብኦ እዩ ድማ ምክንያቱ እቲ ኣርየኩም ዘለኹ እቲ ናይ ሚኒስትር ሓበሬታ ናይ ኤርትራ ኣውፅእዎ ኣሎ ኢለ ኣምፂልኩም ፀናኩ ንፁር እዩ እቲ ኩነታት ተሰሚዕዎም ከም ዘለዎን መንግስቲ ድማ የማነ ገብረ መስቀል ሳክት ኣብ ትዊተር ኣትዩ በቃ ክምልሰሎ ማለኒ ዝብል ኣይኮነን መንግስቲ ሓሲቡ ዝፅሕፎ ዘሎ እዚ ስለዚ ኤርትራ በዚኦም ሰባት እዚኣቶም ሰልቺዋ ከም ዘለዎን እቲ መንግስቲ ድማ ኣይ ቲንክ ከም ፖሊሲ ደረጃ ጌርናዮ ኣለና ኢሉ ከም ካልኦት ዝጭድር ኣይኮነን ግን ስጉምቲ ክወስድ ከም ዝኽእል ዘርኢ ግን ኣሎ እቲ ናይ ኢትዮጵያ ኣውያት ድማ ካብ ዜሮ ተበገሰ ክኸውን ኣይክእልኒ እዚኣ ጥራይ ኣብ ግምት ኢትና ከይትንክል ኣለና ኤርትራ ጭሩሕናታ ከምዛ ደጊሞም ዝበልዎ ናትናይ ንህብን ዘይናትናይ ንደልን ዘይናቶም ዝደልዩ ጎረቤት ኣለውካ ከንታይ ትገብር ይትሕቶ ንሕናስ ከምኡ ይኮናን ዘይናቶም ባሕሪ መሬትን ዝምነዩ ጎረቤት ኣለውካ ከንታይ ትገብር ይትሕቶ so you are forced to make a difficult decision ከቢድ ውሳኔ ምናልባት ንዓኻ ዘይምጫቀ ውሳነ ንክትውስድ ትግደደሉ መድረክ ኣሎ ምክንያቱ I don't know ንክንደይ ግዜ ኤርትራ ከምዚ ኢላ ክትፅመም ትኽእል I'm not really sure ግን እዋኑ ነዚ ብሰፊዑ ዝዝረበሉ ዘሎ እዋኑ ነዚ ክገብርዎ ዝኽእሉ ብዙሓት ዕጡቃት ጉጅለ ኣለዉ just moral support ዘድልዮም ኣለዉ ወታደራዊ support ዘድልዮም ኣለዉ ነዛ ሕጂ ዘለዋ ኣቢ ኣብ ዘበነ ዶናልድ ትራምፕ ኣብ ውሽጣዊ ጉዳይ ኣብ ዘለወሉ እዛ ጉዳይ እዚኣ ኤርትራ ሓሲባ ሓደ ስጉምቲ እንተወሰደትሉ ደስ ዝብለና ኣነ ብካልእ ግን ንመንግስቲ ኤርትራ ወይ እውን ሰራዊት ናይ ኤርትራ ወይ እውን ወታደራዊ እዚ ናይ ኤርትራ ምክሪ ዘድልየ ይመስለኒ ዶክተር ደብረጽዮን ገብረ ሚካኤል ንምዕራባውያን ዲፕሎማት ዝኣተዎ ቃል ምስ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ከተማ ኣስመራ ዝራኸቡም ላዕለዎት መራሕቲ ሰራዊት ትግራይ ኣብ መንጎ መንግስታት ኢትዮጵያን ኤርትራን ወጥሪ እንዳሓየለ ይኸይደሎም ኣብ ኣፍሪቃ ዝካየዱ ምስጢራውያን ናይ ድሕነት ንጥፈታት ብምቅላዕ ትፍለጥ ኣብ ሃገር ፈረንሳይ ዝመደብራ መርበብ ሓበሬታ ኣፍሪካን ኢንተለጀንስ ሓደ ኣዘራራቢ ምስጢር ጉዳይ ርክብ መራሕቲ ህወሓትን ሻዕብያን ዘርጊሓላ እዚ ሓበሬታ ኣፍሪካ ኢንተለጀንስ መራሕቲ ህወሓት ኢና ዝብሉ በዓል ዶክተር ደብረጽዮን ገብረ ሚካኤል ዘለዎም ጉባኤ ዘካየደ ጉጅለ ህወሓት ምስ መንግስቲ ኤርትራ ዝገብርዎ ርክባት ንትግራይ ተወሳኺ ከቢድ ስጋኣትን ሓደጋን ከየስዕብ ተሰጊሎም ኣፍሪካ ኢንተለጀንስ ኣብቲ ናይ ትማሊ ሕታማ ኣብ ርብዒ መዓልትታት ወርሒ ለካቲት ናብ ከተማ መቐለ ዝተጓዓዙ ምዕራባውያን ዲፕሎማት ብቐንዱም ምስ ኣስመራ ዝግበር ርክባት ሓደጋ ዘስዕብ ምዃንን ኣብ መንጎ ብጌታቸውን ደብረጽዮን ዘሎ ኣፈላላይ ክፀብብን ናብ ንቡር ክምለስን ንትግራይ ይረብሕ ዝብል ጥንኩር መልእኽቲ መጠንቀቕታም ንምሃብ ዝዓለመ ከም ዝነበረ ገሊጻላ ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤል ብቐንዱ ኣምባሳደር ፈረንሳይ ኣሌክሲስ ላሜክ ከም ዝነገሩ እንትኮይኖም ምስ ኣስመራ ዝገብርዎ ርክባትን ከምውን ኣብ ውሽጣዊ ቅልውላዊ ህወሓትን ዝምልከቱ ነይሩ ዝበለት እታ መርበብ ሓበሬታ ዶክተር ደብረጽዮን ግን ምስ ኣስመራ ዝግበር ርክብ ዝብል ብምንጻግ ምስ ጌታቸው ግን ንምዝራብ ዘሎ ቆራጽነት ከም ዝዛረቡ መልኪታ ኣመራርሓ TDF ኣብ ቀረባ ሰሙናት ምስ መንግስቲ ኤርትራ ዝገብርዎ ርክብና ወስኸ ከም ዝመፀ ዝሓበረት ኣፍሪካ ኢንተለጀንስ ኣብ ከተማ ኣስመራ ድማ ምስ ፕሬዚደንት ኤርትራ ኢሳያስ ኣፈወርቂ ተራኺቦም ተዘራሪቦም ኢላላ ኣብቲ ዘተ ድማ ኢሳያስ ካብ ኢትዮጵያ ኩናት እንተመፂኩም ዕቁባ
ጽባኩ ኾነኩም ኢሉ ከም ዝረጋገጸሎም ጸብጺባላ መንግስቲ ኢትዮጵያ ትግራይ አካል ኢትዮጵያ ኮይና ካብ እትቕጽለሉ ዘላ እዋን ሕገ መንግስቲ ተሃገር ዝጥሕስ ተግባር ርክባት ምስ ጸላኢ ትብሉ ሓይል ተፈጺሙ ብዝብል ኣብ ልዕሊ መራሕቲ ዋሕት ንክልዓልን ተመላልኣ ድማ ተወሳኺ ጥፍኣት ኣብ ልዕሊ ህዝቢ ትግራይ ከየውርድ ተጋሩ ስግኣቶም ዝገልጹ ዘለዉ ኮይኖም እቶም ምስ ሻዕብያ ርክብ ዝገብሩ ዘለዉ ግና ድማ ክንደየናይ ንኹነታት ዘይርዱን ክግምግሙ ዘይኽእሉ ምዃኖም ዘመላኽቱ ምዃኑ ይንቀፍዮም ሰሎም ኣብ ልዕሊ ህዝቢ ትግራይ ትሉም ብዝኾነ መንገዲ ኣዝዩ ዘስካሕክሕ ግብና ጆኖሳይድ ዝፈጽመ መንግስቲ ኤርትራ ሕዚ እውን ላዕለዋያን ግዛኣታት ትግራይ ወሪሩ ዝርከቡ ኮይኖም ምዕራባውያን እገዳታት ዝተኣወጀሉ ዕነት ፕሪቶሪያ ኣይተፈጸመን ግዛኣታትና ተመዛበልትና ኣይተመለሱን ዝግብአና በጀትን ትኩረት ዳግመ ህንፀትና ይረኸብናን ኢልካ መንግስቲ ኢትዮጵያ ተሓተሉ ሞራል እውን የለን ዝብሉ ተሓዘብቲ መዓል ዶክተር ደብረጽዮን ገብረ ሚካኤል ዝመርሕዎ ህወሓት ኩነታት ትግራይ መፍትሒ ከይረክብ ዝኸድዎ ዘለው ናይ ምትሕላኽ መንገዲ እውን ብትሪ ይነቕፈሎም ወገን ኢትዮጵያ ብኻልእ ተላዒሉ ዘሎ ኣጀንዳ ኣፍደገ ባሕሪ ስዒቡ ዝያዳ ኣብ ምስሓብ ኣትዮም ዘለዎ መራሕቲ ኢትዮጵያን ኤርትራን ኣብ ዝህመት ትግራይ ዳግም ናይ መስዋ ኮይኖም ተስማዕሚዖም ተዘሎ ጸገም ኣልዮም ተዝወሰድዎ መሊሶም ተዝከሓስውን ክሒሶም እቲ ህዝቢ ሓደ ክኸውን ገብርዎ ሽዑ ይድፈሩን ኣይንድፈርን መራሕቲ ሻዕብያ ምስ ህወሓት ኮይኖም ተስማዕሚዖም ተዘሎ ጸገም ኣልዮም ተዝወሰድዎ እዚ ንሰምዖ ዘለና መጀመርያ ናይ ኣብዚ ናይ ትግራይ ሚድያ ዝመጽእ ሓበሬታ ከም ጽቡቕ ምንጭ ክትወስዶ ከቢድ እንድዩ ግን ግምትካ ትወስድ ዝኾነ ዘረባ ምስ ሰማዕካ ናትካ ሪዝኒንግ ትሪ ምስኩንነት ትርዮ ደብረጽዮንን ጉጅለናቱን ኣብ ውሽጢ ኢትዮጵያ እዮም ዘለዉ ምስ ሻዕብያ ርክብቶ ዘይብሎም ምስ ሱዳን ዶብ የብሎምን ንምንታይ ኣሚኖም ኣንጻር ኣብደው ክብሉ ይኽእሉ ኢልካ ትግምት just a simple rational question ሓደ ሰብሲ ዝኾነ ሕቆ ዘይብሉ መህደሙ እውን ዘይብሉ ከመይ ገይሩ እዩ ክደፍር ዝኽእል ስለዚ it's a reasonable ነዚ ዝብልዎ ዘሎ ኩንነት ክህልዎ ከም ዝኽእል ዘርኢ ኣሎ ኣትሊስት ብኤርትራ ተስፋ ረኺቦም ከም ዘሎ ወይ እውን እንተወሓደ ዕቑባ ክረኽብሉ ዝኽእሉ ዕድል ከም ዘለዎም እቲ ዝኸፈ ድማ ቅድሚ ሕጂ ሻዕብያ ብድሕሪት ክሃርመና ይኽእል እዩ ዝብል ዝነበረ ስግኣት ናቶም ከምዘየለ የተንባሃልካ በዚ ኮይኑ በቲ እዚ ሓቂ እንተኮይኑ ፅቡቅ ውሳነ እያ ንኽሪኦ ከለኹ ምዚ ዘሎ ኣካይዳ ዓንዳር ኣካይዳ ክንሪኦ ከለና ፅቡቅ ውሳነ እዩ ንመንዳይ ክሓስሞ እንድሕሪ ኢልካ ነዛ ንበዓል እዚኦም ይክሓስሞ ነቶም ናይ ትሽዓተ ብሄራት ናይ ከምዚ ዓይነት ዝብሉ ትግራይ ኣሕዋትና ተኣኪብኩም ኣለኹም ክዳንኩም ካይትብሉ ክዳንኩም ዝበሃል ጀለብያኩም ዝበሃል ከይትብዎም ነቶም ናይ ሓሶት እንዳቀተልኩም እንዳሰደድኩም እንዳበተንኩም ናይ ዓፋር ክዳን ዝክደኑ ናይ ኩናማ ክዳን ዝክደኑ ናይ ሻሆ ኣዝሊሉልና እዩ ሓቂ ዘረባ ብዙሕ ሰብ ወሲዱልና እዩ ክንበፅሖ ዝግባአልና ድሕሪ ነዊሕ ዓመታት ግን ኣብ ዝሓፀረ ግዜ ከዓ ከም ንበፅሖ ገይርና እዩ ኣብ ኤርትራ ማለት ክንዲዚ ዝኸውን ማዕበል ትግራዋይ መንነት ተቐቢሉ ትግራዋይ ምዃኑ ኣሚኑ ንመንነቱ ደው ዝብል ንመጀመርያ ግዜ እዩ ድሕሪ 100 ዓመት ያ ንሪኦ ፈለጥኒ ኣብ ታሪኹን ሕጂ ግን ኣዝዩ በዓል እኳ ይድምልሶ ቅድሚ 100 ዓመት ሪኦ ይፈልጥኒ ኢሉ ኣብ 100 ዓመት ስለደይ ነበረ ኣታ ከመይ ዝበልዎ ሰብ እዚ ቅድሚ ሕጂ ስለደይ ነበረ ኢኻ ዘይትፈልጦ ነርካ anyway ስምዑ ብዚ ሕጂ እቲ ጉዳም ክትሰምዑ መንታ ነዚ ሓበሬታ ዝኽበኩም ስለ ዘሎ Seekers who entered Germany via another EU country, negotiating repatriation deals with non-EU countries to accelerate deportations and extending temporary border checks. However, these measures fall short for other parties. The business-friendly FDP proposed border controls and to reject asylum seekers arriving from EU neighbours. The far-right AFD supports this as well. Controversially, they label their plans a remigration. ብዛዕባ ስደተኛታት ኣብ ሆላንድ ኣብ ጀርመን ክልተ ኣኽረርቲ ፓርቲታት ነጊሶም ላብ ዘለው ዘጋጠመ ስምዑ ኩልኩም ኣብ መላእ ዓለም ዘለኹም ደሌት በትሒ ድባዊ ዝኾነ ምስጋናና ነቕርብ ካብቲ ብፖሊስ ሆላንድ ዝተኣሰርናላ ዕለት ጀሚርኩም ክሳብ ዝዓለት እዚኣ ብገንዘብ ይኹን ብሞራል ኣብ ጎድና ደው ስለ ዝበልኩም ብልቢ ነመስግነኩም ብሕጂ ንዝመፅእ ኩሉ ጉድሆታት ድማ ብሙሉእ ዋኒን ሞራልን ምሳኹም ሓቢርና ከም እንሰግሮ ብርእሲ ተኣማንነት ከናረጋግፀልኩም ንፈቱ ሓራይ በዓል ኣሕዋተይ ደለይቲ ፍትሒ ናብቲ ቀንዲ መልእኽትና ከኣቱ ከምቲ ኩላትና ንፈልጦ ኣብ ዝሓለፈ ዓመት ዕለት 17 ወርሒ 2024 ኣብ ደናህ ዘጋጠመ በቲ ጨካኒ ውልቀ መላኺ ስርዓት ኤርትራ ናትና ፅቡቕ ዘይደሊ
ጨካን ስርዓት ምስ ሻዕብያ እኮ ይኮንኩም ተዋጊኩም ምስ ፖሊስ ናይ ሆላንድያ እቲ ዘረባ ብጥምዛዝ ረይዎ ኣብዚ ስምዑ ሕጂ ዳሎን ፈጠራዊ ፌስቲቫል ዘጋጠመ ሓደጋ ንብዙሓት ደለይቲ ፍትሒ ዋጋ ዘኸረን ዘኽፍሉ ዘሎ ጉዳይ እዩ ንሕና ይኸዋትኩም ደለይቲ ፍትሒ ሆላንድ ካብቶም ብዕለል 17 ወርሒ 2024 ዝነበረ ናይ sorry يا تحاول سنة تشرشر الرهيب سوري هو كشرشريق جينا 650 شيء بعدها أبرسهم على إيلونكم نعم شرشار كمان كله قدفوا هاي تخوني تبلون يركم قدفوا حدا جاك مسأكم يو شجر كوردلكم يو حق قاسيلي تسرح عندنا كايدا يواتني لا بز ميديانات نعاولنا تزارينا تسعرفنا لون توارينا لون يرنا أتاز جبركم معجن وسي تازي تزغل ليزي يقول أمبر أبتي بودا بأس العذر جرس الاستفادة بوليس ولا لما كابتا على التي آن وجزء حد اللي تفتحي كهبنا جميرهم كسام 4 النخوون سبعة ما تتحيزنا بعد قريبنا بسرطاون جنزبان مقطعتي تتكلمنا يركب إتي سرطاون مقطعتي كابكل تواريخ كسام 4 عام زبل صحوينو إتي جنزبان مقطعتي دما 650 إيرو كنكفل بتيز فردنا دانيا كنجرنا الله إذا جنزبان مقطعتي أبتحت حرقي مزت أنا حنان أبتحت حرقي زلنا بقول أنا هنكفله عقل زبحال يلنا سلازي زلنا أماراتي أبت أجمعنا حاجسنا تخافلتي أبت أصبح تحاول إن جبرا يرفرا منابرتي أحوارنا دليل فتح سلازهمكم إذا إذا دما إذا كل بلاي فتح خوينو ما أنت فتحي استخفلن زخفل زلوا واقام سلازفنا أم ملا علم زلهم دليل فتحي ببعهم جنزباون مرالاون حاجزكم ندلي عننا بفلاي لما زكارياس مسيات بيتنا سلطنة فتاوشو هينوك ARPM فنان أب جي ستوديو خالد عبدو أرماسكوم أسرنا ناشونال تيفي ናይ ባሕቂ ይሕዝኑኻ ማለት ዓሚቶም ዝኸዱ ሰኣና ፍልጦ ዝገብርዎ ስጉምቲ ምዃኑ ንለባም ንጹር ከምዚ ፀሓይ ቀትሪ ነይሩ ኣብ ኤውሮጳ ዓዲ ሕጊ ኢኻ ዘለኻ ንፍትሕን ዲሞክራሲን ዝቃለስ ሰብ ድማ ዲሞክራሲያውን ፍትሓውን መንገዲ ከመይ ምዃኑ ኣይምጠፍኦን ነይሩ ዝገበርዎ ኣብ ግድጓድ ክእትዎም ምዃኑን ኣብቲ ግድጓድ ድማ ዘውፅኦም ክረኽቡ ከም ዘይኮኑን ኣብዚ ቻነል ዝዓብይለ ተዛሪበ እያ ከምኡ ስለ ዝበልኩ ዝፀርፉኒ ሰባት ነይሮም እዘን 650 ሽሕ ፍርቀን እቲ ተፈታዊ ሶክሾው ዝብል ንዑ ሕተትዎ ኣብ መዓልቲ 6 ቪድዮ እናገበረ ክንዱን ልዕልዩን ዘእተወ ሰብ ይሱ እንድሕር ናይ ብሓቂ ዝሓልየልኩም ኮይኑ ንሱ ክኸፍለልኩም ይኽእል እዩ ብከዝ ነቲ ቢዝነስ እቲ ክንዱ ዝተጠቀመሉ የለን ኣይኣመንኩምንን ቼክ ሂዝ ቪድዮ እቲ ቻነል ናቱ ቪድዮታት ናቱ ክንደይ ይረአ ነይሩ ኦን ኣቨሬጅ ካልኩሌት ጌርኩም ብግምት ውሰድዎ ኣብ መዓልቲ 5 ይውርድ ነይሩ ክንደይ ቪድዮታት ሰሪሑ ብጀካ ታርእስቲ እትያ ካልእ ኣርእስቲ ይነበሮ እናዋርሕ ቅድሚቲ ሰላማዊ ሰልፊ ድሕርቲ ሰላማዊ ሰልፊ ንነዊሕ እዋን ስለዚ እቶም ዝበልኩሞም ቻነላት ጥራይ ከማን ክኸፍልዎ ይግባእ ምክንያቱ ካብቲ ኩናት እቲ ዝረብሐ እንተሎ ንሱ ጥራይ እዞም ሰባት እዚኣቶም ረቢሖም እዮም ካብ ወፃኢ ድማ ኣብ እስራኤል 300,250 ሽሕ ኣብ ጀርመን ክንዲዚ ወይ ከባቢኡ ዕዳ ክመፅእ ምዃኑ ፍሉጥ እዩ ኣብዚ 650 ሽሕ ኣብ ካናዳ ክንደይ ማይ ሽሕ ክመፅእ ኣብ ኣሜሪካ ከምኡ ፈርወት እንታይ ንኸተምፅእ ከማኻ ሕጊ ተኸቲሉ ሕጊ ተማእዚዙ ርሂፁ ዝነብር ሰብ ክትርብሽ ሕማቅ ክትገብር ዝገበርካያ እዩ ኣብ ኤርትራ ፍትሒ ምፅኢኹም እንታይ ስርዓት ቀይርኩም ዶ ናቲንግ ስርዓት ክትቅይሩ ተደሊኹም ብሓይሊ ተደሊኹም ኢለ ነይረ መኺረየ ነይራነ ኪድ ኣብ ኤርትራ ከይድካ ተዋጋዮ ምስ ፖሊስ ተዋጊእካ ዝመፅእ የለን ሓውካ ፈጊእካ ዝመፅእ የለን ኢለ ነይረ ኣብ መወዳእታ ግን እቲ ሕጊ እንቋዕ ከምዚ ገይሩ መሃረብኩም ገለገለ ሰብ ሽግር እዩ ክምህሮ ዘሎ መስለኒ እቶም ዝተኣሰሩ ብማእሰርቶም ከብልዎ እዮም እቶም ተረፉ ድማ ናይ ብሓቂ ይሕዝኑኻ ክንዲዚ ገንዘብ ትማል ንትግራይ ትዕወት ኢልካ ኣማይት ኣሽሓት ነድዩ እቲ ሰብ
كاو كي حلفقا نلكاجي نصعدو هبت موم تاع مصبغي مالت نصعدو نتوم تكالاتن نت بوليسن نت صرغياتاتن مهناص أبركتو كرلوي غلي it's a very very sad tragedy نايزيوم سبازياتم جن زراكاي قطعت ات زراكاي دما ستو خينو نسي خون حجنا بتنسقر تور دي رواندا زبحال تجمير خمزلون جigna ود جگانو زخونه هينوك دما اب كالاي ستيج مبل قداماي كوين بمتاو جigna ناي افريكا وي ونغوس ناي افريكا اندي زلو نتزنا ناي تور دي رواندا كوم دما ناي افريكا درجه كوخب يقصلو خمزلون ناي بحكي امبسا هينوك امنا قرئنا باخا كل كالو ودرات بعالم درجه قديفكا بانديرا ايرتران كبرنا ايرتران كبيدو كان بافريكا ناخدكا ولا ون مست درجها زي كيد كون خلي مخنياتو اب وورلد تور 19 سلازغونه اتو تغبر زلها كن ايرترا زبلته هياب سلازغونه نعخا ون تذكر تاريخي مخنياتو ابز بوتازي نحوارو زنبر تاريخي صحف سلازلو نحوارو تور دنا افريكا ويزنا رواندا وين افريكا صبيغو كعبي بحساب سلازلنا صباحنا قدما اما زاغبت تاريخ نا افريكا عب كبر زلو ويد صحف زلو ناي بحق كورعنا باغا thank you very much هينوك املاغي حقس كابتن تريفن زلو ادما كم تقرعنان كم تمغسنان كنت اب ترتر يبلان نيشتي خادم على بزخن سقر وعدينا كل عديل عدل الحجي أبدا على فوني يقلس نوروني أبدا شيء عشران حمشان كابت تتحجروا لنا إلى معت مدباتي من قصو قلتون يروعنا نعو أبايتان متفار حجي أبدا على فسومون حدا مولو كونتي مولو تندينو تسعينو تراكي فلو لحارك الرئينا سمين تقاقمون بفلاي ناي سمينتون ناي نوران ناي تندينون قلز بحال زلو ولا بزحات مراقم تدعت وادس مبلنا ايرترا ناي بحكي صقنا يدلي يالو منقصت رايك قبر دي كون دمانتهم تكالات سمينتون نوران قريبنتن ناي اسمرات تكالات كل خاتكم بويال خيوون قال قبر واني لتزاز تزم حلال في منقستي it would be really great ناي بحكي اتي قدناتات اتي تكالات ناي ايرترا صقنا زليو اسمرا دما لعل كالوت كتماتات افريكا نختري وانا يمثلني املاغ يحجز تثبيتنا كل ايرترا ودما ازي كوين زلو نايلو مارستابز كودي بليز لايك جبرو سبورت جبرو دغفكم هبو نعنا يكون كلاتهم حغراويان شانلات دغف هبنا بلكو مزياخ غتفكم صيلي مقيح بيت المطار عاتير نويحو بيت المطور بقى خيري لي حمدي ونس بحري عتمنيو تاريخ زرسح تاريخ يليو زي والعزق وسح تيجو وصلو نعشاقي وصلو يزي قزبس عمو تقول يزلو عمو قلبو نوى عدي يلالو صفع كل دمي تحري تاريمي عمو قلبو نوى عدي يلالو صفع كل دمي بحري نبيني